ሰላም ሰላም ክቡራት ሰማዕቲ፣ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣስዒብና እንመሃሮ ትምህርቲ ካብ ቃል ኣምላኽ ንህይወትና ዘርኢ፣ ንኣገልግሎትና ዘርኢ ካብ ቃል ኣምላኽ ክንርኢ ኢና። ንመስበርቲ ህዝብኻ ብሸለልትነት ኣይትፈውስ። ንመስበርቲ ብጻይካ ብሸለልትነት ኣይትፈውስ ብዝብል ኣርእስቲ ካብ ትንቢት ኤርምያስ ሓሊፍና ሓሊፍና ክንርኢ ኢና እሞ እግዚኣብሔር ክምህረና ንጸሊ። ቅዱስ ሰማያዊ ኣቦ፣ በዚ ቅዱስ ቃልካ ሎሚ ንዓይን ንኣሕዋተይን ዝግባእ መልእኽቲ ከተመሓላልፈልና ክትክእል እሞ ንሕና እውን ሰሚዕና ብኡ መጠን እግዚኣብሔር ኣምላኽ ግብረ መልሲ ክንህብ፣ ክንእዘዝ፣ ኣእምሮና ክትባርኽ፣ ንመንፈስና ክትድርኽ፣ ንምስትውዓልና ኸዓ እግዚኣብሔር ኣምላኽ ክትባርኽ ብሽም የሱስ ክርስቶስ እጽሊ ኣለኹ። ኣብ ርሑቕን ቀረባን ዘለዉ ነዚ ቃል እዚ ዝሰምዑ ኩሎም በዚ ቃል እዚ ክበራበሩ ይጽሊ ኣለኹ። እግዚኣብሔር ኣብ ዘመንና ሎሚ ደጋዊ ነገር ጥራይ ዝፍውሱ፣ ናብ ውሽጢ ኣትዮም ልቢ፣ መስበርቲ ልቢ ከዐርዩ ዘይክእሉ ብዙሓት እዮም እሞ ሎሚ ካብቶም ጥዑያት ሓኻይም ልቢ ዝዝንኑ ኮይንና ክንርከብ ብስም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ተመስገን። ኩሉ ክብሪ ድማ ብወድኻ ብየሱስ ክርስቶስ ስም ንዓኻ ይኹን። ኣሜን። ብዘመን ኤርምያስ እቲ ህዝቢ ኣዝዩ ተባላሽዩ፣ ካብ እግዚኣብሔር ርሒቑ፣ ደድሕሪ ረብሓ ርእሱን ደድሕሪ ጣኦትን ደድሕሪ ጥፍኣትን እናተመላለሰ ከሎ፣ ኣብ ቅድሚኡ ድማ መዓት ኣብ ቅድሚኡ ተደቂኑ ከሎ፣ ብዙሓት ሓሰውቲ ነቢያትን ብዙሓት ናይ ሓሶት ኣገልገልትን ነቲ ህዝቢ ዘይከውን መልእኽቲ እናሃቡ፣ ንመስበርቲ ናይቲ ህዝቢ ብሸለልትነት ዝፍውሱ፣ ሰላም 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 እናበሉ፣ ሰላም ዘየልቦ፣ ንመስበርቲ ናይቲ ህዝቢ መንፈሳዊ መስበርቲ፣ ነፍሳዊ መስበርቲ፣ መጉዳእቲ፣ ምንም ዘየስተብሃሉ፣ ብሸለልትነት ብላዕሊ ላዕሊ ዝፍውሱ ብዙሓት ኣብ ዝነበሩሉ፣ ኤርምያስ ሰማዒ ዝሰኣነሉ ሰዓት ከም ዝነበረ ኣብ ትንቢት ኤርምያስ ንርኢ። ናይ ባቢሎን ጥፍኣት ኣብ ኣፍ ደገ ከሎ፣ ደሓን ዘየለ ከሎ፣ ደሓን ኣለኹም፣ ደሓን ክኸውን እዩ እናበሉ ነቲ ህዝቢ ዘታልልዎ ዝነበሩ ኣመልኪቱ ኤርምያስ ብዙሕ ኣብ ትንቢታቱ፣ ኣብ መልእኽትታቱ ጽሒፉ ኣሎ፣ ካብ እግዚኣብሔር ዝተቐበሎ ቃል። እዞም ሰባት እዚኣቶም ነቲ እግዚኣብሔር በቲ ቅኑዕ፣ በቲ ናይ ኣምላኽ ነቢ ዝዛረቦ ዝነበረ መጠንቀቕታ ንኸይሰምዕ ዘታልሉ ዝነበሩ እዮም። ካልኣይ፣ ሰሚዑ ኸዓ ካብቲ ዘለዎ ጥፍኣት ከይምለስ፣ ብንስሓ ናብ ኣምላኽ ከይምለስ እሞ እቲ ኣብ ቅድሚኡ ዘሎ ጥፍኣት ሓደጋ ድንገት ከይገጥሞ፣ ብንስሓ ከይምለስ ዘዐሸውዎ፣ ኣብ ሓጢኣቱ ወዲቑ ብሓጢኣቱ ጥፍኣት ክገጥሞ፣ ንጥፍኣት ዝዳረግዎ፣ ኣንጻር መልእኽቲ ኤርምያስ ክሰምዕ ዝገበርዎ፣ ዘዐሸውዎ ህዝቢ እዩ ነይሩ። መጀመርያ ነቲ ነቢይ ከይሰምዕ፣ ሰሚዑ ድማ ናብ ኣምላኽ ከይምለስ፣ በዚ ክልተ ነገር ኣስሒቶምዎ። ኣብ ዘውግዓ ኤርምያስ ምዕራፍ 2፣ እዞም ነቢያት እዚኣቶም ሓጢኣቱ ክንዲ ዝቐልዕሉ፣ ደሓን ኣለኻ እናበሉ ስለ ዘታለልዎ፣ ጥፍኣት ምስ መጸ፣ ኤርምያስ ክድጉዕ ከሎ ወይ ክበኪ ከሎ፣ ኣብ ኤርምያስ እዚ ቃል እዚ ተዛሪቡ ኣሎ። ዶግዓ ኤርምያስ ምዕራፍ 2 ከምዚ ይብል። ኣብ ዶግዓ ኤርምያስ ምዕራፍ 2 ኣብ ቁጽሪ ኩሎም እንታይ ኢሉ? ነቢያትኪ ሓጢኣት ኣይቀልዑን ብንስሓ ኸይትምለሲ ኢሉ ተዛሪቡ ኣሎ። ኣብ ዶግዓ ኤርምያስ ነቢያትኪ ኢሉ ኣብ ቁጽሪ 19 ካልኣይ ምዕራፍ ነቢያትኪ ከንቱነትን ጥበራን ረኣዩልኪ፣ ንግራት ከንቱነትን ምርኮን ረኣዩልኪ እምበር ካብ ምርኮ ምእንቲ ክድሕንስ ኣበሳኺ ኣይቀልዑልክን። ሎሚ ንስጉኡ ብዘድሊ ኣብ ምድሪ ብዝሰልጠሉ ወይ ብዝሕሾ መንገዲ ዛዕባ ስጋዊ ነገራት ጥራይ እናተነበዩ መልእኽቲ እናሕለፉ እቲ ምስ እግዚኣብሔር ዘባእሶ እቲ ካብ እግዚኣብሔር ክዓሉ ዝገብሮ ጥፍኣት ሓጢኣት ዝቐልዑሉ ነቢያት ዝተሳእነሉ ዘመን ኢና ዘለና። እምበኣር ነቲ መስበርቲ መንፈሳዊ መስበርቲ ብሓጢኣት ዝመጽእ መስበርቲ ንጣዖት ብምምላኽ ርእስኻ ብምምላኽ ጣዖት ብምምላኽ ዝመጽእ መስበርቲ ኣይኮኑን ዝቐልዑ ዘለዉ። እዚኦም ኣብ ኤርምያስ ክንሪኦም ከለና ክልተ ዓይነት ነቢያት ኣለዉ። ጥዑያት ነቢያት ኣለዉ፣ ዘይጥዑያት ነቢያት ኣለዉ። ሓደ ካብቶም ጥዑያት ነቢያት ኤርምያስ እዩ። ኣብ ዘመን ህዝቅኤል እውን ከምኡ። ህዝቅኤል ጥዑይ ነቢ ኮይኑ መልእኽቲ ይሕልፍ ነይሩ። ብኣንጻሩ ድማ ሓሶት ዝንበዩ ነቢያት ድማ ነይሮም። እቲ ህዝቢ ዝበዝሕ ግዜ ንመን ይሰምዕ ነይሩ? ነቶም ንግዝያዊ መፍትሒ ንሽዑ ዝኸውን መልእኽቲ ንዝህብዎ ጥራይ። ምኽንያቱ ሕማቕ ክበጽሖ ዝደሊ የለን እሞ ነቲ ጠጥዕሙ ተቐቢሉ ነቲ ናብ ንስሓ ዝመልሶ ተግሳጽ ግና ዝጸልእ ህዝቢ ነይሩ። ስለዚ ኣብ ኤርምያስ ምዕራፍ 6 እንታይ ኢልዎም? እዝኖም ኣይተገዝረን ኢሉ። እዝኖም ኣይተገዝረን እሞ ኢሉ። ቁጽሪ 10፣ እንሆ እዝኖም ዘይተገዝረ እዩ፣ ክሰምዑ ኸዓ ኣይክእሉን እዮም። እንሆ ቃል እግዚኣብሔር ደኣ ንመን ቃል እግዚኣብሔር ነውሪ ኮይንዎም እዩ እሞ ባህ ኣየብሎምን። እምበኣርከ ምእንቲ ክሰምዑስ ንመን ደኣ ክዛረብ? ኣብ ቅድሚ መንሲ ክምስክር እየ? ቃል ኣምላኽ ክሰምዑን ተግሳጽ ክሰምዑን ዘይደልዩ፣ ተግሳጽ ዝጸልኣሉ ዘመን ህዝቢ ኣሎ እንተ ደኣ ኮይኑ፣ እዚ ናይ ሎሚ ዘሎ ህዝቢ እዩ። ቁጽሪ 14 ሽዑ እንታይ ኢሉ? ሰላም ዘየልቦስ ሰላም ሰላም እናበሉ ነቲ መውቃዕቲ ህዝበይ ብሸለልትነት ይፍውስዎ ኣለዉ ኢሉ። መውቃዕቲ፣ መውቃዕቲ ኢልዎ። ኣብ ሻምናይ ምዕራፍ ከ መስበርቲ ኢልዎ። ነቲ መስበርቲ ጓል ህዝበይ ብሸለልትነት ይፍውስዎ ኣለዉ። እሞ ሰላም ተጸቢዮም ሰላም መጺኡ ድዩ? ኣይመጸን። ብስግኦም ተፈዊሶም፣ ብናምርኦም ሰሊጥሎም፣ ኣብቲ መንፈሳዊ ዓለም ግን ዘየስለጡ ብዙሓት እዮም። እሞ ኣብ ሻምናይ ምዕራፍ ሕልፍ ኢሉ እንታይ ኢሉ? ሰላም ዘየልቦስ ኢሉ፣ ሰላም ሰላም እናበሉ ነቲ መስበርቲ ጓል ህዝበይ ብሸለልትነት ይፍውስዎ ኣለዉ ኢሉ ኣብ ሻምናይ ምዕራፍ ቁጽሪ 11 እውን ደጊምዎ ኣሎ። እንታይ ይብል? ሰላም ዘየልቦስ ሰላም ሰላም እናበሉ ነቲ መስበርቲ ጓል ህዝበይ ብሸለልታ ይፍውስዎ ኣለዉ። ጽያፍ ስለ ዝገበሩ ክሓፍሩ ድዮም? ኣይክሓፍሩን እዮም። ሓፍረት እንታይ ምዃኑ እኳ ኣይፈልጥዎን እዮም። ደሓር ቁጽሪ 14 እንታይ ኢሉ? ንእግዚኣብሔር ስለ ዝበደልና እግዚኣብሔር ኣምላኽ ኣጥፊኡና፣ ማይ ስሚ ድማ ኣስትዩና እሞ ስለምንታይ ስቕ ኢልና ንቕመጥ? ተኣከቡ፣ ናብተን ጽኑዓት ከተማታት ንእቶ፣ ኣብኡ ድማ ንጥፋእ ክሳዕ ዝብሉ ንህይወቶም ጥፍኣት ክምነዩላ ከለዉ ኣብ ዘመን ኤርምያስ ዝነበሩ ሰባት ንርኢ ኣለና። ሰላም ተጸቤና ግናኸ ጽቡቕ ኣይመፀን፣ እናሓውየሉ ግዜ ተጸቤና እንሆ ኸዓ ስምባድ ኮነ። ስለዚ እቶም ነቢያት ዝጸበርዎም ጥበራ ከንቱ ኮይኑ ተሪፉ ማለት እዩ። ኤርምያስ ደጋጊሙ መዓት ይመፀኩም ኣሎ ይብሎም ነይሩ። ኣብ ኤርምያስ ምዕራፍ 4 ቁፅሪ 13 እንሆ ከም ደመና ኮይኑ ይመጽእ ይወፅእ፣ ሰረገላታቱ ከም ህቦብላ እዮም፣ ኣፍራሱ ከም ንስሪ ይቕልጥፉ፣ ጠፊእና ኢና እሞ ወይልና ኢሉ እቲ ዝረኣዮ ራእይ ካብ ኣምላኽ ተቐበሎ እናረኣየ ተዛሪብዎም። ነቲ ንሱ ዝረኣዮ ራእይ ግን ኣይረኣዩን። ኣብ ሓተለኦም ተቐሚጦም እግዚኣብሔር ጽቡቕ ኣይገብር ክፉእ ኣይገብር ክሳዕ ዝብሉ ተጻሪሮምዎ እዮም። ብፍላይ ኣብ ሓምሻይ ምዕራፍ እንታይ ድዮም ኢሎም? ኣብ ሓምሻይ ምዕራፍ እንታይ ኢሎም? እዞም ዓመፅቲ ብሓጢኣት ዝመላለሱ ንሓሰውቲ ነቢያት ዝሰምዑ እንታይ ኢሎም? ኣብ ቁፅሪ 15 ምዕራፍ ቤት እስራኤልን ቤት ይሁዳን ጠሊሞምን እዮም እሞ ኣብ ቀጽርታት ደይብኩም ኣፍርሱ፣ ግናኸ ብጥራስ ኣይተጥፍዋ። ጨናፍራ ናይ እግዚኣብሔር ኣይኮነን። ናይ እግዚኣብሔር ህዝቢ እዮም ዝበሃሉ ግን ናይ እግዚኣብሔር ህዝቢ ይኮኑ። ሎሚ ናይ እግዚኣብሔር ህዝቢ ዝመስል ከም ጉንዲ፣ ከም ጨንፈር ኣብ ጉንዲ ክርስቶስ ኣለኹ ዝብል ፍረ ዘይፈሪ መሊኦም እዮም ኣብ ቤት ኣምላኽ። ጨናፍራ ናይ እግዚኣብሔር ኣይኮነን እሞ ኣርሕቕዎም ይብል እግዚኣብሔር። እንታይ ስለ ዝበሉ? እዚኣቶም ከዓ እግዚኣብሔር የለን፣ ክፉእ ኣይወርደናን እዩ፣ ሰይፍን ጥሜትን ኣይ ክንርእን ኢና፣ ነቢያት ንፋስ ክኾን እዮም። እቶም ጥዑያት ዝንበዩ ነቢያት ንፋስ ክኾን እዮም፣ ብኣታቶም ዝዛረብ ከዓ የልቦን፣ ከምኡ ንርእሶም ይኹን ኢሎምሲ እቲ ንተግሳጽ እግዚኣብሔር ይብል ኣሎ ንዝብልዎምሲ ከም ሕማቖም ፋል ተዛረቡ ገይሮም ስለ ዝረኣዩ ከምዚ ክብሉ ተሰሚዖም። ከምኡ ንርእሶም ይኹን ኢሎም ንእግዚኣብሔር ክሓዱ። ስለዚ እግዚኣብሔር ኣምላኽ ሰራዊት ከምዚ ይብል ኣሎ፣ እዚ ቃል እዚ ስለ እተዛረብኩም እንሆ ነቲ ቃላተይ ኣብ ኣፍካ ከም ሓዊ ነዚ ህዝቢ ድማ ከም ዕንጨይቲ ክገብሮ እየ እሞ ክልቕምጾም እዩ ይብል። ኣቱም ቤት እስራኤል እንሆ ህዝቢ ካብ ርሑቕ ከምጽኣልኩም እየ ይብል እግዚኣብሔር። ሓያል ህዝቢ፣ ጥንታዊ ህዝቢ፣ ቋንቋኡ ዘይትፈልጦ ዘረብኡ ድማ ዘይተስተውዕሎ ህዝቢ እዮም። ጉልድቦኦም ክፉት መቓብር እዩ፣ ኩላቶም ከዓ ጀጋኑ እዮም እናበለ እንታይ ክገብሩ ከም ዝመፁ ድማ ኣብኡ ተዛሪቡ ኣሎ። ዝሰምዖ ስኢኑ ሎሚ ንሓሰውቲ ነቢያት ክእክቡ ኣዛኖም ኣስሓይዎም ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ ዝበሎ ኣብ ካልኣይ ጢሞቴዎስ ራብዓይ ምዕራፍ ተጠቒሱ ኣሎ። እምበር ነቲ ሓቂ ናብ ጽድቂ ሓጢኣትካ ዝገልጸልካ ናብ ንስሓ ናብ እግዚኣብሔር ክትምለስ ዝገብረካ እዩ መልእኽተኛ። ክንዮ ፈውሲ፣ ፈውሲ ንምድራዊ እዩ። ዝኾነ ነገር ኣብ ምድሪ ንዝፍጸም ዘበለ ንሱ ንእሽቶ እዩ። ኣምላኽ ግን ምስኡ ንዘለኣለም ምእንቲ ክንነብር እቲ ምስኡ ዘባእሰና ሓጢኣት ከነርሕቕ እዩ ቀዳማይ ምስ ኣምላኽ ክንተዓረቕ ዝደሊ። ኣብ ኤርምያስ ሻድሻይ ምዕራፍ ሰላም ሰላም እናበሉ ነቲ መስበርቲ ጓል ህዝቢ ብሸለልትነት ፈዊሶሞ። ኣብ ሻምናይ ምዕራፍ ኤርምያስ ግን ጓል ህዝበይ ስለ ተሰብረት ተሰበርኩ፣ ጸለምኩ፣ ሰካሕኩ እውን እዩ። እቲ ብሓቀኛ ጥዑይ ግና ብመስበርቲ ህዝቢ ዝስበር በቲ ሓጢኣት ዝገብር ህዝቢ ዝነብዕ እዩ። ትፈልጡ ዲኹም እቶም ሓቀኛ ናይ ኣምላኽ ሰባት ኩሎም እቶም ጸላእቲ መስቀል ኮይኖም ዝተመላለሱ ኣምላኾም ከብዶም ክብረቶም ኣብ ነውሮም ሓሳቦም ናይ ምድሪ ዝኾኑ ብኣቶም ክበኽዩ ተረኺቦም እዮም። እዚ ኣብ መጽሓፍ ቅዱስ ኣብ ቃል ኣምላኽ ተጠቒሱ ኣሎ። ኣብ ኤልሳዕ ምዕራፍ ካልኣይ ነገሥት ምዕራፍ 8 ሓዛኤል ንደቂ ህዝቡ ኤልሳዕ ክፉእ ከም ዝገብሮም ናብ ስልጣን ከም ዝድይብ እሞ ክፉእ ከም ዝገብሮም ምስ ረኣየ ዘርባሕባሕ ዝብል ንብዓት ነቢዑ። ኢሳይያስ ምዕራፍ 22 ስለ ህዝቡ ከም ሓደ ወዱ ዝሞቶ በኺዩ። ኤርምያስ ኣብ ታሽዓይ ምዕራፍ፣ ምዕራፍ 14 ስለ ህዝቡ ነቢዑ። የሱስ ንየሩሳሌም በኺዩላ። ነተን ኣንስቲ ናብ መስቀል ገጹ እናኸደ ከሎ ክበኽያሉ ምስ ረኣየ ኸዓ፣ "ንርእስኽን ንደቅኽን እንዳ በኸያ እምበር ንዓይሲ ትብከያ የለን፣ ዘብኪ ነገር ኣብ ቅድሜኽን ይመጽእ ኣሎ" ኢልወን። ጳውሎስ ኣብ ፊልጵ ምዕራፍ 3 "ነቶም ጸላእቲ መስቀል ኮይኖም ዝመላለሱ እናበኸኹ እብል ኣለኹ" ይብል። ንሕና ኸ ሓጢኣቱ ገዲፉ ናይ ምድሪ ጥራይ ክሰልጦ ብዘየገድስ ንዝጓየ ህዝቢ ኣምላኽ ርኢና ክንጉህዶ ኣይግብኣናን እዩ። እምበኣር ነቢያት ሓሶት ኣለዉ፣ ናይ ሓቀኛ ኣምላኽ ልኡኻት ንሱ ዝለኣኾም ነቢያት ድማ ኣለዉ። ኣብ ኤርምያስ ሓምሻይ ምዕራፍ ከምዚ ኢሉ፣ ካብ ፍቕዲ 6 እስካብ 19፣ "ኣበስኦም ተኣላው የብሉን፣ ጥልመቶም ከዓ እናወስኸ እዩ ዝኸይድ ዘሎ። እሞ ስለዚ ኣንበሳ ካብ ዱር ወፂኡ ይሰባብሮም፣ ተኹላ መሮር ድማ የጥፍኦም፣ ነብሪ ኣብ ከተማታቶም ይቃጾ፣ ውፅእ ንዝበለ እውን ይምንጥሎ" ኢሉ። ከመይ ኢለ ይቕረ ክብለላ ወይ ይቕረ ክብለልኪ? ደቅኺ ጠለሙኒ፣ ኣማልኽቲ ብዘይኮኑ ይምሕሉ ኣለዉ። ኣጽገብክዎም፣ ንሳቶም ድማ ዘመው፣ ኣብ ቤት ኣመንዝራ እውን ተኣኻኸቡ። ከምቶም ጽቡቕ እተመጨነ ውዑያት ኣፍራስ እዮም፣ ነፍሲ ወከፍ ደድሕሪ ሰበይቲ ብጻዩ ይሕምሕም። በዚ ነገር እዚ ዶ ኣይክቐጽዖምን እየ? ነዚ ከም ዝመሰለ ህዝቢ ዶ ነፍሰይ ሕነ ኣይክትፈድዮን እያ? ይብል እግዚኣብሔር። ቤት እስራኤልን ቤት ይሁዳን ጠሊሞምኒ እዮም እሞ ኣብ ቀጽርታት ደይብኩም ኣፍርሱ ክብል ከሎ ተዓንተቦይ ዘንበብናዮ ንርኢ። ኣብዚ ሕጂ ዘለናዮ ዘመን ብገንዘብ፣ ብረብሓ፣ ብጥቕሚ፣ ብሃብቲ፣ ብእንጌራ፣ ብጨርቂ፣ ብወርቂ ዝተታለሉ ሓሰውቲ ነቢያት ኣብ ክልተ ይኽፈሉ። እቶም ሓሰውቲ ነቢያት ናይ ውሽጢ ነቢያት ኣለዉ፣ ኣብ ውሻጠ ዝንበዩ ሓሶት። ናይ ኣደባባይ ነቢያት ከ ኣለዉ። ኣብ ኣደባባይ ብቴሌቪዥን ድዩ፣ ብዩቲዩብ ድዩ፣ ብፌስቡክ ድዩ፣ ብዝተፈላለየ መንገዲ ዝፍለጡ። እዞም ናይ ውሻጠ ነቢያት መብዛሕትአን ደቂ ኣንስትዮ ክዛረበሎም ከሎ ሕዝቅኤል ምዕራፍ 13 ካብ 12 ክሳብ 23 ከምዚ ኢሉ፣ እንሆ እቲ መንደቕ ምስ ፈረሰ ነቲ ዝለቕለቕኩምዎ ጸብርስ ኣበይ ኣሎ? ኣይክርከብን እዩ። እንታይ እዮም? መንደቕ ነዲቖምሲ ብኖራ ይልቕልቕዎ። ሃጽፍን ጸፍዕን ህቦብላ ንፋስን ምስ መጸ እቲ ኖራ ተለቕለቐ ክብረዝ ዘይኮነን። ስለዚ እቲ ሓሶት ትንቢት ከም ንመንደቕ ንኸውሒ ዝለቕለቕካዮ ኖራ መሲልዎ ኣሎ። ብኹራይ ድማ ክድምሰስ እዩ፣ ዝናብ ምስ ዘነሞ ብነድረይ እውን ክጠፍእ እዩ፣ ኣእማን በረድ ድማ ከውርድ እየ ኢሉ። እቲ ብዘይቀውም ጸብሪ ዝለቕለቕኩምዎ መንደቕ ከፍርሶ ናብ ምድሪ ከውድቆ እየ፣ መሰረቱ እውን ጋህ ክብል እዩ፣ ንሱ ክወድቕ እዩ፣ ንስኻትኩም ከዓ ኣብ ማእከል ክትጠፍኡ ኢኹም። እሞ ኣነ እግዚኣብሔር ምዃነይ ክትፈልጡ ኢኹም። ነቲ መንደቕን ነቶም ብዘይቀውም ጸብሪ ዝለቕለቕዎን ሃና ነድረይ ከውፅኣሎም እየ። ኣነ ድማ እቲ መንደቕ የሎን እቶም ዝለቕለቕዎ እውን የለውን ክብሎም እየ። ንሳቶም ነቶም ብዛዕባ ኢየሩሳሌም ዝንበዩ ሰላም ዘየልቦስ ራእይ ሰላም ዝርእዩላ ዘለዉ ነቢያት እስራኤል እዮም ይብል እግዚኣብሔር ኣምላኽ። ንስኻ እውን ኣታ ወዲ ሰብ ገጽካ ናብተን ካብ ልበን ሃንዲሰን ዝንበያ ኣዋልድ ህዝብኻ ኣብል፣ ኣንጻረን ድማ ተነበየለን። ንነፍሳት ከፈንጥራስ እተን መኸዳ ንኹሉ ኩርናዕ ኣእዳው ዝሰፍያ ንዓብይን ንንእሽቶን ኩሉ ርእሲ ድማ መጎልበቢ ዝገብራ ወይለን። ነፍሳት ህዝበይ ተፈንጥራ። ነፍሳትክን ዶ ከተድሕና ኢኽን ይብል እግዚኣብሔር ኣምላኽ ኢልካ ንገረን። ንስኻትክን ነተን ዘይሞታ ነፍሳት ንሞት እናወፈኽን ነተን ብህይወት ክነብራ ዘይግበአን ነፍሳት ከዓ ህይወተን እናድሓንክን ነቲ ሓሶት ሰምዕ ህዝበይ እናሓሰኹናሉ ምእንቲ ዕሙኽቲ ስገምን ቆረርስ እንጌራን ኣብ ህዝበይ ተርክሳኒ ኣለኹን። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ነተን ነፍሳት ከም ኣዕዋፍ እተፈንጥረለን መኸደታት ተሃንዲደየን ኣለኹ። ኣብ ቅድሜኽን ድማ ክቐደን ነተን ነፍሳት፣ እወ ነተን ከም ኣዕዋፍ ዝፈንጥራአን ነፍሳት ሓራ ከውፀን እየ። ነቲ መጎልበቢታትክን ድማ ክቐዶ፣ ንህዝበይ ከዓ ካብ ኢድክን ከድሕነ እየ። ኣይከተፈንጥሮኦን እውን ኢኽን፣ ኣብ ኢድክን ድማ ኣይክኹነንን እሞ ኣነ እግዚኣብሔር ምዃነይ ክትፈልጣ ኢኽን። ንልቢ እቲ ጻድቕ ኣነ ክሕዝኖ ዘይደለኹስ ንስኻትክን ብሓሶት ስለ ዘሕዘንክናኦ፣ እቲ ረሲእ ካብ መንገዲ ረሲእነቱ ከይምለስ እሞ ከይድሕንሲ ኣእዳዉ ስለ ዘበርታዕክን፣ ስለዚ ኸንቱነት ኣይክትሪኣን፣ ድሕሪ እዚ ኸዓ ትንቢት ኣይክትንበያን ኢኽን። ህዝበይ እውን ካብ ኢድክን ከናግፎ እየ፣ ኣነ እግዚኣብሔር ምዃነይ ድማ ክትፈልጣ ኢኽን ኢሉ ነተን ንሓጢኣተኛታት እናጽደቓ ነቲ ጻድቕ እናኾነና ዝተገልበጠ ትንቢት ዘሕልፋ ናይ ውሻጠ ነቢያት ይዛረበን ኣሎ እግዚኣብሔር። ካልእ ናይ ኣደባባይ ነቢያት ከ ንኤርምያስ ዘታለልዎ፣ ንኤርምያስ ሓሶት ትንቢት እናሕለፉ ነቲ ትንቢቱ ኸይስማዕ ዝገበሩ ኣብ ኤርምያስ 13፣ ኣብ ኤርምያስ 23፣ ኣብ ኤርምያስ 28 ደጋጊሞም ኣንጻሩ ተነቢዮም። ነቲ መስበርቲ ጓል ህዝቡ ብሸለልትነት እናፈወሱ ሓሶት ተነቢዮም ተዛረቡ። ኣብ 13 ካብ 11፣ ካብ 1 ስጋዕ 17 ኣንብብዎ። ኤርምያስ 13 ካብ 1 ስጋዕ 17። እንደገና ኤርምያስ 23 ካብ 11 ክሳዕ 28። እንደገና ኤርምያስ 28 ካብ 1 ስጋዕ 17። ኣብ ምዕራፍ 13 ከምዚ ይብል፣ ካብ 14 ከንብቦ። ሽዑ እግዚኣብሔር እቶም ነቢያትሲ ብስመይ ሓሶት ይንበዩ ኣለዉ፣ ራእይ ሓሶትን ጥንቆላን ከንቱነትን ናይ ልቦም ጥበራን ደኣ እዮም ዝንበዩልኩም ዘለዉ እምበር ኣነስ ኣይለኣኽክዎምን ኣይኣዘዝክዎምን ኣይተዛረብክዎምን ድማ በለኒ። ስለዚ ኸዓ እግዚኣብሔር ከምዚ ይብል፣ ብዛዕባቶም ኣነ ኸይለኣኽክዎም ኣብዚ ሃገር እዚኣ ሰይፍን ጥሜትን ኣይክህሉን እዩ ኢሎም ብስመይ ዝንበዩ ነቢያት፣ እዞም ነቢያት እዚኣቶም ብሰይፍን ብጥሜትን ክጠፍኡ እዮም። ነቶም እተነበየልኩም ህዝቢ ድማ እከዮም ኣብ ርእሶም ከፍሰሎም እየ። ንሳቶም ኣንስቶምን ኣወዳቶምን ኣዋልዶምን ከዓ ብጥሜትን ብሰይፍን ኣብ ኣደባባያት ኢየሩሳሌም ክወድቁ እዮም፣ ዝቐብሮም ድማ ኣይክህሉን እዩ። እምበኣርከ እዚ ቃል እዚ ንገሮም። እታ ድንግል ጓል ህዝበይ ብብርቱዕ መውቃዕቲ ብዘሰቂ ቁስሊ ተሰቢራ እያ እሞ ኣዒንተይ ለይትን መዓልትን ከየቋረጻ ነብዓት የውሕዛ ኣለዋ ኢሉ። ኣብ ምዕራፍ 23 ከምኡ፣ ኣብ ምዕራፍ 28 ሓደ ነቢይ ከ ሃናንያ ዝስሙ ኣልዕል ኣቢሉ እግዚኣብሔር ዘይበሎ ሓደ ኣርዑት ዕንጨይቲ ገይሩ ነቲ ኣርዑት ከምዚ ገይረ ሰረየ ኣለኹ ኢሉ ኣንጻር ኤርምያስ ተነቢዩ። ይግበሮ ኸ ድሓን ይግበሮ ኢልዎ። ድሓር ግን ናብ ገዝኡ እናተመልሰ ንኤርምያስ ተዛሪብዎ። ሓሶት ተነቢዩ እሞ ኪ ተዛረቦ፣ ኣብዚ ዓመት እዚኣ ከም ዝመውት ንገሮ በሎ ኢልዎ። ኣብቲ ዓመት እቲኣ ድማ ሞይቱ። እምበኣር ሎሚ ክልተ ዓይነት ነቢያት ኣለዉ፣ ሓሰውቲ ነቢያትን ጥዑያት ነቢያትን። ክልተ ዓይነት ሓኻይም ኣለዉ፣ ናይ ብሓቂ ሓኻይምን ናይ ሓሶት ሓኻይም። እዞም ናይ ሓሶት ሓኻይም እንታይ እዮም ዝገብሩ? ሕማምካ ከይመርመሩ፣ ከይፈለጡ፣ ብዝመስሎም ብግምት ወይ ከዓ ድሩኽ ብዝኾነ ፍልጠቶም ዘይኮነ ፈውሲ ዝእዝዙ እዮም። ኣብ ኢዮብ ምዕራፍ 13 ፍቕዲ 4 ናብ ኢዮብ መስበርቱ ዘይተረድኦም፣ ናብ ውሽጢ መስበርቱ ዘይኣተው ከጸናንዑ ዝመጹ እሞ ዘይመጸናናዕቲ ከምዚ ኢልዎም ኣብ ቁጽሪ ምዕራፍ 13 ቁጽሪ 4። ንስኻትኩም ግና ሓሶት እትኣልሙ ሰባት ኢኹም፣ ኩላትኩም ዘይትጠቕሙ ሓኪማት ኢኹም ኢልዎም። ምኽንያቱ ንሶም ዝብልዎ ብሓጢኣትካ፣ ብኣበሳኻ፣ ብዓመፃኻ ዝወረደካ ኢሎም ሕስው ኣቢሎም ዘይኮነ ኢልዎም ከዓ ንስኻትኩም ኣብ ዘይበጻሕኩሞን ዘይትፈልጥዎን እትዛረቡ ሰባት ኢኹም ኢሉ። ሎሚ ናብ ውሽጢ ናይ ሰባት ኣቲና ካብ ምንታይ ዝነቐለ መከራ ይረኽቡ ከም ዘለዉ ርኢና ትኽክል መልእኽቲ ንህብ ሰባት ዲና ወይስ ብምድዓዓስ ዘይኮነ መልእኽቲ እናሃብና ንመስበርቲ ሰባት እንጽግን? ጥዑይ ሓኪም ዲኻ ወይስ ብሸለልትነት እትፍውስ ሓኪም? ኣብ ምዕራፍ 16 ቁጽሪ 2 ድማ እንደገና ኢዮብ ከምዚ ኢልዎም፣ ከም ዝበለ ዘረባ እምብዛ ሰሚዐ ኣለኹ። ንስኻትኩም ኩልኻትኩም ዘይትጠቕሙ መጸናናዕቲ ኢኹም። እምበኣር እቶም ዘይጠቕሙ ሓኻይም ዘይጠቕሙ መጸናንዒ ይህቡ። እንታይ መጸናንዒ ትህብ? ግዝያዊ፣ ሓቂ ዘይብሉ፣ መንፈስ ቅዱስ ዘይለኣኾ፣ ከም ቃል ኣምላኽ ዘይኮነ እንታይ ትዛረብ? ኣብ ፌስቡክ፣ ብዩትዩብ፣ ብዝተፈላለየ መንገዲ ንሰባት እናዓደዓዓስካ ትዛረብ ሓሶት ደው ኣብሎ። እግዚኣብሔር ዘይበለካ ኣይትዛረብ። ናይ ውሽጢ ክትዛረብ ተደኣ ኮይንካ ሓጢኣት ንሰብ ካብ እግዚኣብሔር ዝፈልዮ፣ ሓጢኣት ቅላዕ ንሰብ ከዓ ናብ ምድሓን ክመጽእ። ብውሽጢ ጀምር፣ ብደገ ኣይኮነን። እግዚኣብሔር ተመስገን ይኹን። እምበኣር ክብደት ሕማምካ ከይገደሶም ነቲ ቀታሊ ሕማም ብንእሽቶ ነገር እናደገፉ ነቲ ሰብ ብዘይፈውሲ ዝሰዱ ኣለዉ። ብዘመን ኤርምያስ ዝነበሩ ካህናትን ነቢያትን ሓሰውቲ እዮም ነይሮም። ምስ ጥቕሞም ዝኸዱ እዮም ነይሮም። ምስ ረብሓ ርእሶም ዝኸዱ እዮም ነይሮም። እዘን ክልተ ጥቕሲ ኣንቢበ ክውድኤ። ኤርምያስ ምዕራፍ 5 መወዳእታ ጥቕሲ እንታይ ኢሉ? ቁጽሪ 30፣ 31፣ ኣብቲ ሃገር እቲኣ ጉድን ዘሰክሕን እዩ ዝግበር ዘሎ። ነቢያት ብሓሶት ይንበዩ፣ ካህናት ከዓ ብኢዶም ይገዝኡ ኣለዉ። ህዝቢ እውን ባህ ኢልዎ ይሰምሮ ኣሎ። ኣብ መወዳእቱ ደኣ እንታይ ክትገብሩ ኢኹም? ወላ እቲ ህዝቢ እኳ ይሰምሮ ዘሎ ሎሚ ንሓሶት፣ ንምትላል እግዚኣብሔር ይዛረብ ኣሎ። ኣብ ካልኣይ ጴጥሮስ ምዕራፍ 2 ድማ ሓራ ዘይወፁስ ሓራ ክትወፁ ኢኹም እናበሉ ብሸለልትነት ነቶም ህዝቢ የታልልዎም ኣለዉ። ንርእሶም ሓራ ዘይወፁ እናበለ ይዛረብ። ሓራ ውፃእ፣ ሓራ ከዓ ክተውፅእ፣ ሓጢኣትካ ተኣመን፣ ሓጢኣቱ ከዓ ክትነግር። ስለዚ ዘይንጠቅም መጸናናዕቲ ክንከውን ኣምላኽ ኣይጸውዓናን። እግዚኣብሔር ጥዑያት ሓኻይም ክንከውን ይደልየና ኣሎ። ንመስበርቲ ጓል ህዝበይ ብሸለልትነት ኣይትፈውስ። ንመስበርቲ ጓል ህዝበይ ብሸለልትነት፣ ንመስበርቲ ብጻይካ፣ ሓውኻ፣ ሓብትኺ ብሸለልትነት ኣይትፈውስ። ነቲ ሓቂ ነጊርካ ቃል ኣምላኽ ሓራ እዩ ዘውፅእ እሞ፣ እቲ ሓቂ ንገር፣ ሓራ ክወፅእ እዮም። ዝወድሓንኩም እግዚኣብሔር ይባርኩም። ኣሜን። ኢየሱስ፣ ኢየሱስ፣ ኢየሱስ።